ንጾታት ፍቕሪ ደራሲ አልጌና ወልደ ማርያም ተረኽቲ ሙሴ ግርማ ጽዮንን ራሄል ዕቁባይን አዋሃድ ድምፂ ዮናስ መኮንን ባዕሉ ብዘይ መምጽኡ ክትሓርቂ የብልክን ኣብ ዝሓፀረ እዋን ክምርዖ መደብ ስለ ዘለዎ ዳርጋ ስራሕ ኣመና ኸቢድዎ እዩ ዘሎ ይኖ መርዓ ማዕረ ክንደይ ከቢድ ምዃኑ ኤኒዌይስ ኣነ ኸይድ ኣሎኒ ሃቭ አ ጉድ ናይት ከይተረድኦ ንልቢ ኣልማዝ ብጐዲም ካራ ዝሓርስ ዘረባ ወሳቢሉ መልሶም ከይተጸበየ መሽኮት ኢሉ ወፀ ኣብቲ ቤት ግዜ ምብላዕ ብብዙሕ መለክዕታት ቆኑዕ ኮይኑ ተሰምዖን ኣልማዝ ውን ዋላ ውን ሓንቲ ቃል ከተምልቕ ኣይከኣለትን እቲ ዕድላ ዝሕረረ ኣብርሃም ይምርዖ ምህላው ጓል ፈጠረላ ከም ብሽኮቲ ዝተሰባበረ ልባ እንከይተጸገነ ኣብርሃም ክምርዖ ይተዋሕጠላን ዓይኒ ኣጓቢዝ ዝምስል ጽቡቕ መልክዓ ብሰንኩ ከም ብደበናታት ዝተኸወለት ፀሓይ ድምቀቱ ክድብን ተዓዚቦትያ ፋሲል ኣብ ሻምናይ ዓመት እዩ ምስ ቢንያም ዝተላለየ ቢንያም ውን ምስ ወላዲቱ ዝነብር መሰብቱ እዩ ወላዲኡ ካብ ዝዓለም ብሞት ካብ ዝፍለየዩ ምሰዲኡ ኣብ ዓንኪል ሸቐጥ ዝኣተዉ ፋሲልን ቢንያምን ትምህርቲ ኣብ ዘይህልውሉ ክፍለ ግዜ ሓምሊ ሒዞም ዘይኮለልዎ ስፍራታት ኣስመራ ዳርጋ የለን ዓለም ደንጋጺት ኣይኮነትን ነዞም ልቢ ዘይሰኽዑ ንጹሃት ቆልዑውን ኣየናሕሰየትሎምን ኣብ ክሊ ጸገምን ሽግርን ከተማ ስእነት መዲባያ ካብ ንእስነቶም ምስ ስቓይ ዘላለየቶም ኣቱም ሰባት ስቓይ ግና ይልመድ ይመስለኒ ፋሲልን ቢንያምን ውን ለሚዶሞ ነበሩ ኣልማዝ ፋሲል ወዳ ሕጊ ተፈጥሮ ኾይንዎ ምስ ግዜ እናጐበዘ ምስ ከደ ብኡ መጠን ተስፋ ክደምቕን ክንጽርን ጀመረ ዋላ ውን ኣብ ትርፊ ግዚኡ ይሓግዛ ኣብ ትምህርቱ ክሓመቕ ግን ኣይተረአየን ሽሕ እኳ ዝበዝሕ እዋን ብልጫ ይውሰድ ምስ ብሉፃት 10 ተምሃሮ ግን ኩሉ ግዜ ተሰርዐ ወዲ 13 ዓመት ምስ ኣኸለ ሓምሊ ምሽቃጥ ገዲፉ መካኒክ ክመሃር ጀመረ ንቑሕ ሓንጎል ስለ ዝተዓደሎ ኣብ ውሽጢ ዓመት ብዝወስዶ ትዕዝብቲ ነቲ ስራሕ ክመልኮ ኣይተጸገመን ኣልማዝ ሓምሊ እናሸቀጠት ፋሲል መካኒክ እናሰርሐ ድማ ጠለባት መንባር ከማልኡ ጀመሩ ጾሞም ዝሓደሩላ መዓልቲ ከይተፈጥረት ድማ ጉዕዞም ኣሰላሰሉ ፈጣሪ ንግዜ ዝፈጠረ ለውጢ ስለዘየለዶ ይኸውን ወይስ ካልእ ምኽንያት ኣለዎ እንድዒ ብዝኾነ ለውጢ ብግዜን ጻዕርን ዝኽሰት መስለኒ ፋሲል ዕድመ እናደረበ ብዝኸደ ማእለያ ዘይብሎም ለውጥታት ተራእዩ ገለ ካብኡ ንምጥቃስ ማእከላይ ደረጃ ሰጊሩ ናብ ካልኣይ ደረጃ በፂሑ ከምኡውን ካልኣይ ደረጃ ትምህርቱ ብዓወት ፈጺሙን ካልእን ከም ኩሉ ኤርትራዊ ድማ ሃገራዊ ግቡእን ምፍጻምን ናይ ላዕለዋይ ደረጃ ትምህርቱን ምክትታልን ናብ ተሓበን ኤርትራውያን ዝኾነት ሰዋ ምስ መበል 21 ዙርያ ወረደ ኣብ ሳዋዩ ድማ ንማዕረግ ተላሊዋ ኣብቲ ቦታ ጽንዓት ድማ ፍቑራት ኮኑ በዚ ድማ እዩ ንሳዋ ኩሉ ግዜ ዘመስግና ፋሲል ድሕሪ ናይ ዓመት ጻንሖት ኣብ ሳዋ ንወላዲቱ ብሰላምን ምስ ነጥቡን መጺዋ ከም ወላዲት መጠን ድማ ብዘይ መጠን ተሓጐሰት ኣልማዝ
ፋሲል ብማዕጾ ምስ ኣተወ ድኽነት ብፊኒስትራ ዝወፀ ኮይኑ ተሰምዓ። ብመሰረት ኣብ ማትሪክ ዘውፀሮ ነጥቢ ድማ ኣብ ኢንስቲትዩት ቴክኖሎጂ ኤርትራ ኣብ ኮሌጅ ምህንድስና ተጸንበረ። እውይ ማሓዛይ ናብራ ሓዳር ሄልክ ዝጅምሩሉ ናይ ዜሮ ሰዓዳ ኣብ ምእካብ ልዩ ዘይትብልኒ ኣስናና ጨሓቢላ ኣድመፀት ኣርሴማ ንማለትያ ኣስናና ገይጻቶ መንበር መግለጽ ውሽጣዊ ስምዒታታስ ኣይነበረን። ልባ ዘይደገፎ ኽምስታ ምስ ፍሽኽታ እንተ ተሓስበልያ ከምኡ ጌራ ብባህሪኣ ሰባት ክበልጽዋ ትፈቱ ኣይኮነትን። ኣብ ርእሲኡ ድማ እቲ ኸማዓሙቕ ልበይ ዝምንዮ ዝነበርኩ ወፃኢ ብዓይነይ ዝርእየሉ ጋጣም ተቓሪቡ ማለት እዩ። ልባ ብፍስሓ መልአት ማዕርግ ንዓኣ ወፃኢ ማለት ገነት ማለት እዩ። ኣብ መራኸቢ ብዙሃን ብእትዕዘቦ ምስሊ ምዕራባውያን ሃገራት ተመሲጣ ነቲ ወፃኢ እትብሎ ስፍራ ምድራዊ ገነት ክትሰሚዓ እትስማዕ ቅን ኣርሴማ ካብ ዝነበሮ መመሊሱ በረኸ። እታ ምስኣስ ዓበየት መሓዛኣ ንዓኣ ኣብ ኤርትራ ገዲፋ ኣብ ጎዳናታት ምዕራባውያን ሃገራት ተውዛሕዛሕ ክትብል ተራእየታ። ብቕንዕ ኸዓ ሕርርኩም ትሪላ ነበረት። ከምዚ ናይ መሓዛኣ ኸጋጥማ ድማ ተመነየት። ከመይ እሞ ነይሩ ናይ ትብጻሕኩም ስነ ስርዓት ማዕርገይ? ሓተተት ኣርሴማ ሓቀኛ ስምዒታታ ኸዊላ መሓዛኣ ክትሕጐሰሉ ትኽእልያ ብዝበለቶ ስምዒት ተኪኣቶ ነበረት። ንማዕርግ ሕጉስ መሲላ ክትቀርባ ስለ ዝነበራ ዳ እምበር እቲ ህሞት ባዕሉ እውን ደስታ ይዓደገላን። ብጣዕሚ ጽቡቕ ነይሩ ኣርሲ መሓዛይ። ኣያይ በዓል ዶላር ኣለው ዝበሃሉ ዓበይቲ ሽማግለታት ኣኸቲሉ ይመጽዩ። ዋ ባባ እውን ኣይሓመቐን ካብኦም ዘይነሱ ሒዙ ተጸቢዎ። ብዝኾነ ኣርሲ ማዕረይ ምስ ኤስሮም ሓወይ ብሓባር ክንምርዖ ምዃንና ብኻብ እሙናት ምንጭታት ዝበጽሓና ሓበሬታ ተፈሊጡሎ። ቀብ ዘርዘር እናበለት ግብረ መልስ ሃበት። ተበታቲኑ ንዝነበረ ጸጉሪ ርእሳ እናማዕራርየት ድማ ከምስምስ በለት። ሓጎሳ መግለጽ ሲእናትሉ ነበረት። ግን ማዕርግ ሓፍተይ ኣብ ውሽጢ ሓፂር እዋን ተላሊኹም ብግቡእ ከይተጸናናዕኩም መርዓ ምግባር ጽቡቕ ኮይኑ ይስማዓኪ? ከም ዘይተበረሃ ዘብርህ ጽውግታ ኣብ ገጻ ለጢፋ ጠይቐት ኣርሴማ። ዋላ እኳ ንሳኹም ኢላ እንተዘይሓሰበቶ ሕቶኣ ግና ኣመና ኣገዳስዩ ዝነበረ። ኣርሲ ሓፍተይ ጽቡቕ ኣለኺ ክምለስ ዘለዎ ሕቶ እውን እዩ። ግና ቀንዲ ዕላማይ ብዛዕባ ምምስራት ዕውት ሓዳር ዘይኮነ ብዛዕባ ቢልካ ወፃእ ምኻጥራ እዩ ኣርሲየ። ክምስታኸ የቋረጸት ውሽጣዊ ርዲእታ ገለጸት። ማዕርግ ብእትገብሮ ዘላ ነገር ሕጉስቲያ ተመሪዓ ሕጉስ ናብራ ክትመርሕ ትደልያ እንተኾነ እንተ ዘይተኻኢሉውን ወፃእ ብምኻዳ ጥራይ ዕግብቲ ከምትኸውን ጥርጣረ የብላን እሞ መታን ወፃእ ክትከደ ጥራይ ክትምርዓው ዘለኽ ማለት ድዩ? ህዋ ምዝ ሰብ ፍቕሪ የብልክን ምባል ድዩ? ጽምዲ ሕቶ ናብ ማዕርግ ወርወረት ኣርሴማ። ኣርሲየ ብዘይካ ፋሲል ዘፍቀርክዎ ወዲ የብለይን። ካብ ፋሲል ወፃእ ምኻድ ስለ ዝመረጽከ ንፍቕሪ ራሕሪሐዮ። በቃ ከም ዝበልክዮ ድማ ወፃኢ ኸይ ስለ ተባህል ቁጥራይ ዝምርዖ ዘለኹ። ካብ ፋሲል ንላዕሊ ወፃኢ ኣፍቂረ ኣለኹ። ብዕትበት ቃላት ነዝሐት ማዕርግ። ዋ እሞ ወፃኢ ሰብኣይ ክኾነኪ ይኽእል እዩ ማለት ድዩ? ዋ ቅጭና መጻ ተወከሰት።
ፋሲል ወዳይ እስከበል ክፈታ ማዕረይ ሃንደበት ተዛረበት አልማዝ አደን ወድን አብ ዓለሞም ስለዚ ጸንሑ እቲ ቤት ብጽምዋ ተዋሒጥዩ ጸኒሑ አልማዝ ብዛዕባትን እስነታ ዘጽነተ ናይ ቅድሚ ብዙሕ ዓመታት ኣፍቃርያ ተሓስብ ነበረት ፋሲል ድማ ብጉዳይቲ ብዓይኒ ይኹን ብስእሊ ርእይዎ ዘይፈልጥ ወላዲኡ ይሓስብ ነበረ ሕራይ ማማ እወንታዊ መልሲ ሃበ ፋሲል ዳሃያ ብኡ ምርካቡ ተስፉኡ በሪኽዩ ነታ ኽቐብፃ ዝሓስበ ማዕርግ ከይርስዓ ዘግሃደ መልእኽቲ መልኣኽ ፍቕሪ ኾይኑ ተሰምዖ እቲ ኣብ ዕብየት ህይወቱ ዝኾነ ስራሕ ተጻዊቱ ዘይፈልጥ ወላዲኡ ኣብዚ ጉዳይ ኣድማዕተራ ተጻዊቱ ፍቕራዊ ህይወቱ ከመዓራሪ ተመነየ ነታ ኣብ ኢዱ ሒዝዋ ዝነበረ ህጥር ዝበለ ሰታሪት ብጥንቆ ኣገባብ ከፈታ ብርክት ዝበለ ገንዘብን ሓንቲ ጭራም ወረቐትን ድማ ኣብ ውሽጢ ተዓቂቡ ጸንሖ ኣብ ህይወቱ ሙሉእ ከምኡ ዝበዝሖ ገንዘብ እንትርፎ ምርኣይ ብየዳው ጨቢጥዎ ዝፈልጥ ኣይኮነን ሕጂ ደዳ ሓገዝ ድደሊ ወደይ ጮፈሪ ይዕቤ ክንዲ ሰብ ምሰእከልክዎ ደርሆሲ ድሕሪ ማይ ኣባዓቱ ዝብልዎስ ሓቂ እታ ወይ ጉድ ንበይና በኣሽሙር ዝዓለየቶም ቃላትን ቃናን ኣንጸርጸረት ወይዘሮ ኣልማዝ ኣብቲ ሓገዝ ዘድልያ ዝነበረ እዋን ዘይሓገዛ ሕጂ ፀሓይ ፍረ ጻዕራ ኣብ ምብራቓ ኣብቲ ሓገዝ ዘድልያ ዝነበረ እዋን ዘይሓገዛ ሕጂ ፀሓይ ፍረ ጻዕራ ኣብ ምብራቓ ምሕጋዝ ትርጉም ዘለዎ ኾይኑ ኣይተሰምዓን እቲ ወረቐት በልኒ ባቦስኪ ኣፋ እናረምጠጠት ትእዛዝ ኣመሓላለፈት ፋሲል ትእዛዝ ወላዲቱ ከተግብር ስለ ዝነበሮ ነቲ ገንዘብ ኣብ ዓራት ኣቐሚጡ ብኽልተ የዳው ነታ ወረቐት ሓዛ ቃላት ኣቡኡ ክሰምዕ ብዘይ መጠን ተሃንጥዩ ነበረ ብዛዕባ ኣቡኡ ዋላ ሓንቲ ሓሳብ ክህብ ዝኽእል ኣይኮነን ሎሚ ግና ካብ ጽሕፈቱ ገለ ካብ ጠባያቱ ክወስድ ውዱእ ገበሮ ናብ ዝኸበርኪ ኣልማዝ ሓብተይ ከመይ ኣለኺ ጸጋ ጥዕናኺ በመጀመሪያ ናፍቆታዊ ሰላምታይ ተቐበሊ ብምቕጻል ድማ በዓልቲ ምልእቲ ጥዕና ክትኮን ምነ ኣብ ኣስመራ ምስ መጻኹ ገለ ካብተን ቀደም መሓዙትኪ ዝነበረ ኣዋልድ ረኺበ ደሃይክም ዝሓተት ክወን ኣውጊዕናኒ በዲለኪ ኣልማዝ ነታ ፍቕሪ ትጭንጉዕ ፈቃር ልብኺ ዘይግባእ ጥልመት ክሒሰያ ነቲ ብዘራይ ዝተሃንጸፍረ ብርክና ክሒደ መታን ክጥዕመኒ ጓንየኪ ኣይጣዕመንን ግን ኣልማዝ ሓብተይ ኣብዘን ዝሓለፋ ልዕሊ 10 ዓመታት ደቂሰ ዝሓደርኩላ ዕለት ኣይትፍለጠንን እያ እቲ ዘይምሕር ጣዕሳ ኸደቅሰኒ ይከኣለን ኣብቲ ዝነበርክዎ ዓዲ ኾይነ ደሃይ ክሓቲተ ሲኢነ ኣልማዝ ሓብተይ እቲ ካብ ልብኺ ዝብገስ መርገም ክበፂሑስ ርግኣተይ እውን ድሮ መንጢሉን ኣሎ ንኸይፍለየኪ ምሕላ ኽንሰይ ማሕላይ ጥሒሰ ንዓኸ ኣብ መከራ ደርብየኪ መጻዕ ዕድል ህይወትካ ኣጸሊመ ኣብዚ የድሊ ናይ ናብራ ሃለኽለኽን ማሕለኻን ጸሚደኪ ኣብቲ ሓገዝ እትደልዩሉ እዋን ግቡአይ ክብርኪ ዘይከኣልኩ ሕማቕ ሰብ እየ ይቕረበለለይ ኣይተሓዝለይ ኣልማዝ ሓብተይ ምእንቲ እቲ ንኽልቴና ሓደ ኣካል ዝገበረ ፍረ ብርክና በጃኺ ይቕረበለለይ ኢሉ ድማ
ንባቡ ወደአ ፋሲል أمثل وامثل بعوታ ተጻረፈት አልማዝ ውሽጣውያን ስምዒታታ ብዝግባእ ክትቆጻጸር ትኽእላይ ነበረትን حبابيلو أبتقم أودقني خاس يقرب للي رسح بسمعيت أب قطعة تشميمة أنصرصرت ናይ ደም ሰራውራ ከም ኣብ ተጠንቀቕ ዝኣተወ ሰራዊት ተወጢሩ ተራእየ ካብ ቆርበታ ተፈልዩ ንምስጢር ቁጥዓኣ መግለጺ ይህብ ነበረ ኣትማማ ሕጂ ብስምዒት ምዝራብ ወላ ሓደ ሰብ ዝጠቅም ኣይኮነን ንስሉ ዘይኮንክስ ንስለ ፈጣረን ይኽኮ የቕረ ትብለሉ ንምንታይ ክማማ ሕርቃና ዲኡ ከዛሓሕል አለሳሊሱ ተዛረበ ፋሲል ወጥር ወላዲቱ ነሱን ተዘይህዲእዎ ካልእ ከርግኦ ዝኽእል ሰብ የለን ኣብቲ ቤት እቲ ዘዕለልካ ንዛንታ ምስቲ ኣብቲ ገዛ ዝጸንሐኒ ኩነታት ወላ ሓንቲ እኳ ርክብ ኣይነበሮም ኩነታት ናይቲ ቤት ኣዝዩ ዝተፈለዩ ካባይ ዝተኸወለ ምስጢር ከም ዘሎ ድማ ብንቡኡ ተረዲኡኒ ንምንታይ ግን ጌጋ ሓበሬታ ክትበኒ መሪፅካ it is not fair አብርሃም በለ ግርማይ ንአብርሃም በስያፍና ጠመተ believe me ግርማይ ካብታ ኣነ ዘጓዕኻ ዛንታ ወፃኢ ካልእ ዛንታ የለን ኣብ ምጥርጣር ተዘይወረካ ክመርጽ በለ አብርሃም ውን በስያፍና ጠመቶ ዓርኩመታን ከይክዕበይሉ ዘጸባበቆ ዛንቱ ምስ ግዜ ኣብ መሸንቆቓ ዘእትዎ ኣይመሰሎን ነይሩ ኣምና ተኪድ አብርሃም ሃንደበት ናይ ገጽ ቆርበቱ እስርስር ኣበሎ ኣብ ውሽጡ ሕርቃን በፍጥነት የላባዕ ነበረ ስማ አብርሃም ነታ ሰበይቲ ትሕግዛን ስትነብር ኮሚላይ ምተቐበለትን መጀመርያ ስምካ ምጽዋዕኹ መንዩ አብርሃም እኮ ያላትኒ ከምቲ ንስኻ ንዓይ ዝገለጽካለይ ዓይነት ሓገዛ ተበርክተላ ነርካ ተትኸውን ስምካ ክትርስዕ ትኽእልኛ it is unbelievable አብርሃም what's wrong with you ኣብ ጽዋግኡ ናይ ምግራም ስምዒት ተደረበ ኣብ ልዕሊ አብርሃም ዝነበሮ እምነት መጠኑ እናቐነሰ ኻምኻድ ኣይሓልፈን she hates me a lot okay ሓገዛት የበርክተላ ከም ዝነበርኩ ኣመነን ግርማይ እምበር አብርሃም ኢልካያስ ብፍጹም ክትርስዓኒ ትኽእልኛ ንዓይ ውን እኮ በቴሌፎን ናብ እንራኸበሉ ካብ ዝገርመካ ከም ዝንዓኻ ዝበለትካ ኣትብለኒ ስለዚ በዚታት ክትጠራጠር የብልካን ምሉእ ብምሉእ ሓሰወ አብርሃም ኣሽንካይ ቴሌፎን ክድውለላ ተሃሉ ትሙትውን ክሳብ ኣስመራ ዝኣቱ ዝፈልጥ ኣይነበረን ግዳ ንዓርኩመታን ከእምኖ ሓሶታት ዳኣኮማመረ ግርማይ ንዓርኩ ብምስንዓቕ ድሕሪ ምጥማት ሰሓቐ ኩሎም እቶም ኣብ ኣልማዝ ዝረኣዮም ስምዒታት በብእብረት ረኣይዎ ኩሉ ኹነታታ ሕሰም ኣውዲቑ ዝሓስያ ከምትመስል ንዕንቱ ምርኩስ ብምግባር ኣረጋጊጽዎ እዩ ኣፍረ ገጻ ዝነበረ ማዳ ሕኛ ይነበረን ሓገዛት አብርሃም ትረክብ እንተ ትነብር ክሳብ ክንድኡ ኣይምተባላሸወትን ኢልዩ ዝኣምን ኮፍ ኢላ ሓዳራ ጥራያ ትገብር ዝብል ዘረባ አብርሃም ኣብ ርእሱ ደወለ ስምዓን አብርሃም ግን ትርኢታን ትርኢት ገዛን ብፍጹም ሓገዝካ ዝነበረ ኣይትመስልኛ እቲ ዝተጸበኽዎ ኮምፕሊትሊ ዲፈረንት ምስ ዝገጠመኒ እቲ ገዛ ናይ ኣመና ድኻታት እዩ ዝመስል ገጽ ናይታ ወይዘሮ ድማ ብማዳ መርኣይ የብሉን ተበልኩኻ የጋነንኩን ስለዚ ወይ ዘይጠራጠር ገና ስምዒት ኣብ ፍረ ገጹ ተዘሪኡ ከሎ ኣድመጸ wow
ግርማይ I think you are not right. እታ ኣነ ዝፈልጣ ኣልማዝ እንትርፎ ቆልዓ ምዕባይ ካልእ ስራሕ ዘይብላ እዛ ንስኻ ዝረኸብካያ ኣልማዝ ዝማደወት እንተኾይና maybe እታ ኣነ ዝበልኩኻ ኣልማዝ ኣይረኸብካያን መስለኒ ስለዚ እታ ዝበልካና ኣልማዝ ከም ዝረኸብኳ እሞ ኣዝየ ርግፀኛ እየ ከወድኦ ዘይመረፀ ግርማይ ብርእሰ ተኣማንነት ተዛረበ ብኸመይ ጠየቐ ኣብርሃም ብዘይርጉእ መንፈስ ግርማይ ዓርኩ ልዕሊ እቲ ዝገመቶ በዳተ ሕቶታት ኣቕሪቡ ዓቕሉ ከጻብበሉ ዘይሓሰቦ ነገር እዩ ኩሎም ቃላቱ ንሕማቕ ታሪኹ ኣብ ቅድሚ ዓርኩ መታን ከየቃልዕዎ ዝተደርሱ ኩሎም ቃላቱ ንሕማቕ ታሪኹ ኣብ ቅድሚ ዓርኩ መታን ከየቃልዕዎ ዝተደርሱ ምእመናን ሓሶት እዮም እቲ ወዲ ቅምጥ ኢሉን ኣልኣዘር ሓውኻ እዩ ዝመስል 100% I am sure he is your boy አብርሃም ከሰንፍስ መታን ዘረባ ቋረፀ ዕንቆታት ዝተናፍስኡ ገለ ምስጢር ዝሓዘለ እዩ ዝመስል ብምኽንያት ፃዕቂ ስራሕ ኣመሳሚስካ ምስ ኣፊት ንፊት ምርኻብ ስለ ዝሓንገድካ እውን ኣጠራጢሩን ኣሎ መቕርብ ቆየቓ ብዝኾነ ቓና ኣድመፀ ግርማይ ዝወረዶ ኣብርሃም ጾታቲ ቅድሚ ሓያሎ ዓመታት ዝኸሓዶ ፍረበርኩ ወዲ ምዃኑ እውን ሕጂ ካብ ልሳን ግርማዩ ኣጣሊሉ ንዓርኩ እቲ ሓቀኛ ኩነታት ብዘይምዕላሉ ዝተጣዕሰ መሰለ ግን ከዓ ክሰዓር ኣይደልየን ልቡን መንፈሱን ተሰኒፎም ከንሶም ታሪኹ ከየባላሹ ብመገዲ ልሳኑ ክትዕቕፅል ወሰነ እቲ ዝገርም ነቲ ተሓቢኡ ዘይሕባእ ታሪኽ ክሸፋፍን ይቃለስ ምህላው እዩ እዚ ናይ መርዓ ጉዳይ ክሳዕ ክንዲ ምንታይ ኣህላኹ ምዃኑ ትፈልጥ እንዲኻ ግርማይ ስለምንታይ ትጠራጠር ኣለኻ We have been best friends for 20 years ረሲዕኻ ዲኻ ኣብ ጉዕዞ ዕርክነትና ብቐሊል ዘይግመት ምትእማን እኮ እዩ ዘለና ካብ መፈንጠራ ሓቂ ኻድም ዋዕዋዕ በለ Can I ask you an important question Abraham? ንኻዓቱ ሓተተ ግርማይ ኣብርሃም ርእሱ ብእወንታ ስለ ዝነቕነቐሉ ድማ ቃላቱ ክሰርዕ ጀመረ ናይ መርዓ ጉዳይካ ልዕሊ እቲ ካብ ዝውለድ ብኣካል ዘይረኣኸ ወድኻ ስሪዕኻ ማለት እዩ ግብረ መልሲ ኣብርሃም ንምስማዕ ኣብ ትፅቢት ኣተወ ከማ መፈንጠራ ድሙ ዝኣተወት ኣንጭዋ ሓቂ ነጢራ ከይትኹልሶ ዝተጠራጠረ መሰለ ሕቶ ግርማይ ንልሳኑን ነቲ ኣይሰዓርኒ ዝጭርሕኡ ሕማቕ ኒሑን መሪር ጽፍዒ ዘይቕመሰት ኣይኮነትን ረጊኡ ክሓስብ ኣይከኣለን ስዕረቱ ዘይተርፍ ምዃኑ ከዓ ተኣመነ ግርማይ let's forget it ንሓያለ ካልኢታት ክሓስብ ድሕሪ ምጽናሕ ዝበሎ እዩ ብዕላማዩ ኣንፈት ዕላሎም ከም ዝጥምዘዝ ገይሩ ስዕረት ብሓያል ፍጥነት ክትጎብጦ ትመጽእ ዘላ ኮይኑ ስለ ዝተረድኦ ማእዝኑ ቀይሩ እንተስሓታ ብምባልዩ ብዛዕባ መርዕኡ ምዕላል መሪጹ ሕራይ ዝበልካ ይኹን በኣቃጫጭ መለሰ ግርማይ ኣብ ልዕሊ ኣብርሃም ንዕቀት ዘእንፍታት ጠማምታ ኣንጸባረቐ ካልኢት ንኻልኢት ወሊዳ ኣብ እትዕዘረሉ ዘላ እዋን ንዕቀቱ ድማ እናጎበዘ ኸደ ዓርኩ ዝተኸተሎ ቐዲ ዘይንስኻ ምምሳል ምዃኑ ምስ ነፍሱ ተሰማምዐ ስምዒታት ጽልኢ ከም ጓሓፍ ዝረኣዩ ሃመማ ንእለቱ ዓሰልዎ ግን ኣብ ዝቐረባ መዓልታት
ገጽ ወደይ ክርኢ እደሊ ኣለኹ therefore I need your help በል አብርሃም ዘለዎ ድፍረት አኻኺቡ ናይ ዓርኩ ስምዒታት አንቢብዎ ነበረ ንወዱ ክርእዮ መጠን ዘይብሉ ባህገ ስለ ዘሕደረ ኣብ ስክፍታ ጥሕልዩ ተዛሪቡ ገጽ አልማዝ ክርኢ ትብዓት ከም ዘይዋህልል አቐዲሙ ዝገመተዩ አሽንኳይና አልማዝ ንግርማይ ከማን ተሰኪፍዎ ከም ቀደም ዓይኑ መልኡ ይጥምቶ የለን እንታይ ዓይነት ሓገዝ ተማዲዱ ጠየቀ ግርማይ ኣብ ልዕሊ አብርሃም ዝነበሮ ኽብሪ ቀስ በቀስ ካብ ውሽጡ ይምሖ ነበረ ኣብ ልዕሊ ዓርኩ ላዕለዋይ ኢድ ሒዙ ከም ዘሎ ስለ ዝተረድኦ ብምምእዳዱ ኣይተሸቐለን ንስኻ ብዓይንኻ ሪኢኻዮ ስለ ዘለኻ ሒዝካዮ ናባይ ክትመጽእ ድሌተይ ስክፍትኡ ውሽጡ ከቢድ ስቃይ እናመንጨወሉ ድሌቱ ግልጽ ገበረ አልማዝ ብጽቡቕ ከም ዘይተቀበሎ ርዱእ ስለ ዝወሰዶ ንወዱ ብሰላማዊ መገዲ ዝረኽበሉ መገዲ ከጣጣሕ ነይርዎ ክትረኽቦ እንተዳ ኾንካ ደኣ እሞ ናብቲ ገዛ ብጻሕ እምበር ኣነ ይወስደካ ድሓር ድማ ረጉደልካ መዓልቲ ወስን ጥራይ ኣነ ድልዋ ኣለኹ ናቱ ሓሳባት አቕረበ ግርማይ ሓሳባት አብርሃም ፍጹም ጠላሕ ስለ ዘይብሎ ኣይተቐበሎን ምስጢር ምሰደ ወዱ ናይ ዘይምረኸ ባህጉ እንታይ ምዃኑ ኣጽዑ ክፈልጥ ደልዩ ነበረ ቅንዕና ዝተላበሰ መግለጺ ካብ አብርሃም ምጽባይን ኣብ ከውሒ ዘሪእኻ ከተብቁል ምሕላንን ፍልሊ ከም ዘይብሎም እዩ ወዲእዎ ነይሩ ኣብ ልዕሊ ዓርኩ ዝነበሮ እምነት ደሓንኩን ከይበሎ ካብ ውሽጡ ለቂቑ ነበረ ግርማይ ይምርዖ ከም ዘለኹ ፈሊጣ ስለ ዘላ ንዓይ ብጽቡቕ ኣይክትቅበለንን እያ ነቲ ቆልዓ ሕማቕ ምርኣይ እምበር ካልእ ንገብሮ የለን ንሱ እቲ ቆልዓ ንዘይምስማዕና ክርኢ ድማ ኣነ ይድግፎን እየ በለ አብርሃም ኣብ ልዕሊ ውላዱ ዝነበሮ ሓልየትዩ ብተዘዋዋሪ መገዲ ኣብሪሁ ኣብዛ ቆራሪት ዓለም ፍቕሪ ኣቦ ተሓሪምዎ ዝዓበየ ውላድ ከም ዘለዎ ዝዘንግዕ እዩ ዝመስል